سلام أبرحون كربان كوينكم مدباتي تكتتلو زلكم أحوات أبزلكم موت بوت أنيحكم كتكونوا تسفان داقبركو نلومون كم تلومود نعاكم يتقمي زبلكو أقداسي مدبي حيزلكم متزي زلكو كلو كتك أمر لا تسفان داقبركو سقاب مورداتا مسايت أنحو قدمي يمكن نزا فيديو حدش تزخونكم سابسكرايب بمقبار أبالاتنا يتشانلي كتكونوا بخبري عدمكم قدمي مجمارنا مجمريا كم تابز حالة فيديو زرعنايو عينت قربتنا مفلات كدلينايو زدر قربت مالت زيت زيبلو زحك خنا ويدما زقرارف عينت قربت انتلينا بفولي كمي جيرنا نكنا خونو كم اون نزدر قربت ازيو تقام زخونه بغليلو باب جزانا زركب تحستوتات كندالو نخيل استفلالي ماسكتات كنريئينا مجمريا قربتنا درق عينت انتو خوينو بماي وعي كيرنا كنحد سبيبلنان ماي وعي زيادة كدرغلنا سلازغل مالتيو ما كلاي وعي ويدما اتسبيقون زحول زي كوانا ماي كيرنا كنحد سبالنا ابن حد سبالو جيزون ننويح جيزة بسامنا كنفحفحو يبلنان مالت ابن حد سبالو جيزة قربتنا بماي نسامنا ننويح دقايق كنتصنحو يبلنان مالت ننويح جيزة كنفحفحو وي كنحاصبو يبلنان إذا دما قربتنا زيادة نخيدرق يحجزنا إذا عينت قربت مالت زدرق قربت نونن دما مس قربتنا زخيد كاب الكل نزع زخوانا محتسبي كنمرت يقبعنا مقنياتو زدرق قربت زبزح جيزة قربتنا كم مدرع استلعله كحكخنا كم اون كقرارف سلازخيل تخطاتالي متركاسون سلازد لينا زيادة زدرقولنا نقرات كنتقامي بلنان محتسب سامنا كنمرز كلنا دما قربتنا كتركسلنا زخيل عينت كم تصابا مسالي تحستو زلوا عينت محتسبي كنمرز علنا إذا دما كابر صحت مصراي طراي زي كونه قربتنا كتركسلنا كم اون خيدرقون زكالا خللنا عينتي قصيلنا دما ابت معلتاوي يكون سوموناوي نغبرو كنكن مفحفحي وي دما سكراب نطقم انت خوينا حالفنا طراي كنطقمالنا مالت بتدغاغامي كمزي اب سومون كلتا كيسه وي دما سلسته كيسه غصنا كنفحفحو يبلنان اذا دما نقربتنا زياده كمز درق سلازغبر انت بزحه اب سومون وي دما كلتا سومون حد كيسه طراي اخوليو مالتيو بتوسخي نميك اب نزوتر وي نطقم انت خوينا دما ات نطقملو عينت برايمري هون فاونديشن زيت زلو مالت قربتنا كتركسلنا زغل عينت كنطقمينا ابز دما كم عره زامسلو نمتركاس طقمونات حستوتات زحازه كنمرص علنا قصيلنا دما ات بتخاتاتالي ناي قدن كنغبرو زلنا دما متركسي مطقاميو إذا دما نقولو عينت قربتكو أقداس انتخونا نزدر قربتكن بزيادة بتخاتاتالي كنقدفو زيبلنا عينت كم اون كم لمدي كنحزو زلنا ايو مقنياتو إذا عينت قربت بتخاتاتالي كنتركسو سلزلنا إذا دما كريم يخون زيتي كنتقام نخيل السما معنا عينت كم اون مس قربتنا زخيد مريضنا كنتقامينا اتن متركسي نتقاملو كريم زيادة حكمناوي انتخونه تمراتيو زيتين تخوينو دما كم زيت سمسم اوليف اويل كنتقام نخيل زسوا معنا انتخوينون كوكانات اويل كنتقام نخيلينا ابزي كوكانات اويل نقولو عينت قربتا يكونن السمامع سلازي مجمريا ابن اشتي بوتا يسما معنا اي سما معنا فتينا كنتقام لنا مالتيو زيادة ما أنا متركسي استقاملا كريميا قربتي زيت زلو عينت قربتيو جن كم تعقدي مزبلكو كل عينت قربت كانت تركسو لنا زي هابي بانتين كريم نزدر قربت متركسيات تطقمنا حنت حفتناون اب كومنت متركسي استقمنا كريم اين يحيشي لحتي تانيرا زيادة ما أنا استقاملا وزيتاوي كويناون سلازرغبكو اي غريب يازلقو
እዛ ክሬም እዚኣ ብተኸታታሊ ዘይኮነ ኣብቲ ዘድልየኒ ግዜ ማለት ብሳምና ተሓፂበዮ ቆርበተይ ዝደረቐ ኮይኑ እንተተሰሚዐኒ ወይ ድማ ምትርካስ ዘድልዮ ማስክ ኣብ ዝጥቀመሉ ግዜ ዝጥቀመላ ኩሉ ግዜ ቆርበትና ዝደረቕ ማለት ዓይነት ናይ ቆርበትና ዝደረቕ ዓይነት እንተኮይኑ ድማ ኩሉ ግዜ ክንጥቀመላ ኢና ማለት እዩ ንነዊሕ ግዜ ከም መተርከሲ ክንጥቀመላ ከለና ድማ ምስ ግዜ ቆርበትና ዓብይ ለውጢ ከተምፃልና ትኽእል እያ ኣብ ቆርበትና ዝርከብ ዝኾነ ኣሰር ናይ ፈፀጋ ይኹን ጸሊም እንተሊና እውን ክበርህን ሓደ ሕብሪ ክሕዝን ይኽእል እዩ እዚኣ ኣነ ዝጥቀመላ እያ ውፅኢታዊት ኮይና ስለ ዝረኸብክዋ ድማ ኣቕሪበልክን ኣለኹ ዝበዝሕ ግዜ ብዘይትኮ ዝጥቀም እንትኾንኩ እዛ ክሬም ግን ፈፂማ ይፈልያን እየ ከምኡውን ሜክኣፕ ንጥቀም እውን ከም ፕራይመር ትጠቕመክን እያ ፈትና ኢኽን እዛ ክሬም ኣብ ፋርማሲታት ክንረኽባ ንኽእል ኢና ብቐሊሉ እንተዘይረኺብክና ድማ ብኦንላይን ክትገዝኣ ትኽእላ ኢኽን ቀፂልና ድማ ንዝደረቕ ቆርበት ዝሰማማዓና ማስክታት ክንርኢ ኢና ቆርበትና ዝደረቕ ዓይነት እንተኮይኑ ዝያዳ ካብቲ ካልእ ዓይነት ቆርበት ምትርካስ ስለ ዘድልየና በኣብ ገዛና ዝርከቡ ባህርያዊ ትሕዝቶታት ተጠቂምና ንቆርበትና ዝሰማማዕ ከምኡውን ጠቃሚ ዝኾነ ማስክታት ብምድላው ቆርበትና ከተርክሰልናን ከብርሃልናን ወዝ ዘለዎ ክኸውን እውን ዝሕግዘና ዝተፈላለየ ትሕዝቶታት ብምድላው ክንከናኸኖ ንኽእል ኣብዚ ቆርበትና ንዝደረቕ ከተርክሶን ከይደረቕ ዝከላኸለልናን ዘድልዩና ቀንዲ ትሕዝቶታት መዓር ከምኡ ድማ ኦትስ ወይ ድማ ሾፋን እዩ ንሰርሖ ብኦትስ ዝስራሕ ማስክ ንኸነዳሉ ድማ መጀመርያ ኣፀቢቕና ከድከምና ፍሪዝ ዝበለ ጌርና ክንጥሕኖ ኢና ከም ማስክን ስክራብን ኮይኑ መታን ክጠቕመና ማለት እዩ ካብ ክልቲኡ ዝኣኽለና ወሲድና ድማ ብሓደ ሓዋዊስና ንቆርበትና መተርከሲ ዝኾነና ማስክ ከነዳሉ ኢና ኣብዚ ትሕዝቶ እዚ ሾፋን ቆርበትና ከይደረቕ ከተርክሰልና ከምኡውን ካብ ፀሓይ ይከላኸለልና ሾፋን ብተኸታታሊ ንዝደረቐ ቆርበት ንጥቀመሉ እንተኮይንና ድማ ቆርበትና ብዕሙቕ ዝበለ ከተርክሰልና ከምኡውን ወዝ ዝህበና እዩ ብተወሳኺ ድማ ኣብ ቆርበትና ንዝተኣከቡ ረስሓትን ዝሞቱ ቆርበትን ከፅርየልና ይኽእል ቆርበትና ክበርህ ከምኡውን ሓደ ሕብሪ ክሕዝ ድማ ይሕግዘና ከምኡውን መዓር ንቆርበትና ዘለዎ ጥቕምታት ኣዝዩ ብዙሕ እዩ መዓር ናይ ተፈጥሮ ንቆርበት ብዕሙቕ ዝበለ ከተርክሰልና ዝኽእል እዩ ንቆርበት ከይደረቕ ከምኡውን ንነዊሕ ግዜ ልምሉምን ትርኩስን ኮይኑ ክጸንሕ ይሕግዝ ሓፈሻዊ መዓር ንቆርበትና ዓብይ ጥቕምታት ዝሓዘ ኮይኑ ቆርበትና ንምፅራይ ዝጠቕመና ካብ ዝኾነ ባክቴርያ ድማ ይከላኸለልና እዩ ካብ ሰሓን ምቕያሕን ናይ ፀሓይ ማህረምትን እውን ይከላኸለልና ብተወሳኺ መዓር ንቆርበትና ከብርሃልናን ከልምፀልናን ከምኡውን ቆርበትና ከይጨማደድ ይሕግዘና ሓደ ማንካን ፈረቓን ዝኸውን ዝኣኽለና ካብቲ ኦትስ ወይ ድማ ሾፋን ወሲድና ንምልካዩ ከም ዝጥዕመና መዓር እንዳወሰኽና ኣለምልም ኣቢልና ላዕጢጥና ክንጥቀመሉ ኢና እዛ ንዝደረቕ ቆርበት ንምትርካስ ጠቃሚት ዝኾነት ማስክ ከምዚ ጌርና ኣዳሊና ድማ ኣብ ፅሩይ ገፅ ለኺና ን15 ስጋብ 20 ደቂቕ ኣብ ቆርበትና ከነፅንሓ ኢና ብከምዚ ድማ ካብ ሓደ ስጋብ 2 ግዜ ኣብ ሰሙን ክንጥቀመላ ንኽእል ናይ ኦትስ ማስክ ከም ካልኣይ ኣማራፂ ድማ ሓደ ማንካ ኦትስ ምስ 2 ማንካ ፀባ ብሓደ ሓዋዊስና ብምድላውን ማስክ ክንሰርሕ ንኽእል ኢና እዚ ድማ ኣብ ፅሩይ ገፅ ለኺና ስጋብ ዝነቕፀልና ኣብ ቆርበትና ኣፅኒሕና ቅድሚ ብማይ ጌርና ምሕፃብና ቀስ ጌርና እንዳፋሕፋሕና ከነፅርዮ ኢና ብድሕሪኡ ክንሓፅቦ ኢና ማለት እዩ እዚኣ ድማ ከም ማስክን ስክራብን ንጥቀመላ ኣዝያ ድማ ጠቃሚት እያ ንምትርካስ ከምኡውን ቆርበትና ንምፅራይን ምብራህን ድማ ትጠቕመና ማስክ እያ
ቀጽልና ድማ ሓደ ማንካ ርግኦን መዓርን ሓዋዊስናውን ከም መተርከሲ ዝጠቕመና ማስክ ከነዳሉ ኢና እዚ ማስክ እውን ጥቕሙ ልክዕ ከምታ ቀዲምና ዝረኣናዮ ንቆርበትና ንምትርካስን ምጽራይን ዝጠቕመና ኮይኑ ርግኦ ካብ ሰሓናይ ቆርበትን ማህረምቲ ናይ ፀሓይን ከም ምህድኢ ይጠቕመና ከምኡውን ቆርበትና ናይ ምትርካስ ዓቕሚ ስለ ዘለዎ እውን ቆርበትና ወዝ ዘለዎ ክኸውን ይሕግዘና እዩ እዚኣ እውን ኣብ ጽሩይ ገጽ ለኺና ን20 ደቂቕ ኣብ ቆርበትና ብምጽናሕ ክንሓጽቦ ኢና ድሕሪ 20 ደቂቕ ማለት እዩ ኣብ ሰሙን 2 ግዜ ድማ ክንጥቀመላ ንኽእል ንቆርበትና ኣዝያ ጠቓሚት ማስክ እያ ሓደ ማንካ ናይ ቀርፋ ፓውደር ምስ መዓር ሓዋዊስና እውን ንቆርበትና ጠቓሚ ዝኾነ ማስክ ከነዳሉ ንኽእል ኢና እዚ ማስክ እዚ እውን ብዙሕ ጥቕምታት ዝሓዘ እዩ ኣብዚ ትሕዝቶ እዚ ድማ ቀርፋ ንድሩቕ ቆርበት ከተርክሰልና ከምኡ ድማ ንዝቀራረፍ ቆርበት እውን ከጽርየልናን ከም ስክራብ ዓይነት ኮይኑ እውን ክፍሕፍሖ ስለ ዝኽእል ቆርበትና ከልምጸልና ዓብይ ተኽእሎ ኣለዎ እዚ እውን ከምታ ቀዲምና ዝረኣናዮ ማስክታት ኣብ ቆርበትና ን20 ደቂቕ ዝኣክል ኣጽኒሕና ክንሓጽቦ ኢና ከም ኣማራጺ እውን ዝበሰለ በናና ተጠቂምና ንቆርበትና ብፍላይ ድማ ንዝደረቕ ቆርበት ከም መተርከሲ ዝጠቕመና ማስክ ከነዳሉ ንኽእል ከም ኣማራጺ ማለት እዩ ርብዒ ኣጸቢቑ ዝበሰለ በናና ብፋርኬታ ኣጸቢቕና ኣድኪምና ጥሒና ብመዓር ብምሕዋስ እውን ንቆርበትና ንመተርከስን መብርህን ዝኾነና ማስክ ከነዳሉ ከምዚ ዝረኣናዮ ድማ ብመዓር ዝተፈላለየ ኣማራጺታት ኣለና ኣብ ገዛና ብቐሊሉ ክንረኽቦ ብንኽእል ትሕዝቶታት ድማ ንቆርበትና ጠቓሚ ዝኾነ ማስክታት ከነዳሉ ንኽእል ኢና ንዝደረቕ ቆርበትና ንምክንኻን ወይ ድማ ከይደርቀናን ክትርክሰልናን ንዝሕግዘና ድማ መዓልታዊ ገጽና ምስ ተሓጸብና በቲ ንቆርበትና ዝሰማማዕ ሳሙና ማለት እዩ ብሮዝ ወተር ጌርና ወይ ድማ ብበረድ ጌርና ቆርበትና ክንደርዞ ኢና ቆርበትና ድሕሪ ምድራዝና ድማ ከነተርክሶ ይግባአና ማለት እዩ ብተኸታታሊ ክንገብሮ ዘለና ነገር ኣብቲ ንመተርከሲ ዝኾነና ንጥቀመሉ ከምቲ ኣቀዲምና ዝረኣናዮ ማለት እዩ ዘይቲ ወይ ክሬም ክንጥቀም ንኽእል ኢና ኣብቲ ንጥቀመሉ ድማ ትሕዝቶ ናይ ግልሰሪን ወይ ድማ ናይ ዕረ ጀል ዘለዎ ትሕዝቶ እንተኾነ ተመራጺ እዩ ዝበለጸ ድማ ንዓና ዝሰማማዓና ምስ ቆርበትና ዝኸይድ ክንመርጽ ይግባአና ማለት እዩ ቆርበትና ዝደረቕ ዓይነት እንተኾይኑ ብተኸታታሊ ከነተርክሶ ኣለና እዚ ድማ ቆርበትና ካብ ምድራቕ ዝተልዓለ ቀልጢፉ ከይጨማደድን ከይኣርግን ዝሕግዘና እዩ ኩሉ ግዜ ንፀሓይ ኣብ ንቃልዓሉ ግዜ ድማ ናይ ግድን ካብ ፀሓይ ዝከላኸለልና ክሬም ክንጥቀም ኣለና ኣብዚ ድማ ናይ ፀሓይ ክሬም ኣብ ንመርፀሉ ግዜ ንቆርበትና ከተርክሰልና ዝኽእል ናይ ቫይታሚናት ትሕዝቶ ዘለዎ ክሬም ክንመርጽ ይግባአና እዚ ድማ ንቆርበትና ብፀሓይ ከይጸልምን ከይጨማደድን ዝሕግዝ እዩ እዚ ኩሉ ዝረኣናዮ ማስክታት ንዝደረቕ ቆርበት ናይ ገጽና እዩ ሙሉእ ሰውነትና ብሳሙና ምስ ተሓጸብናዮ ዝደረቕ ከምኡ ድማ ሰሓ ዝገብረልና ይኹን በበይኑ ሕብሩ ማለት ሓደ ሕብሪ ዘይብሉ ምስኸውን ድማ ከምዚ ክንገብር ኢና ሰውነትና ኣብ ንሕጸበሉ ግዜ ድሕሪ ምሕጻብና ማለት እዩ ንልከዮ ንቆርበትና ዘተርክሰልና ምስ ግዜ ድማ ከብርሆን ከለስልሰልናን ሓደ ሕብሪ ንኽሕዝን ዝሕግዘና ፍርቂ ኩባያ ግሊሰሪን ኦይል ምስ ፍርቂ ኩባያ ሮዝ ወተር ሓዋዊስና ንጥቀመሉ እዚ ድማ ንመልካይ ክጥዕመና መታን ኣብ ስፕሬይ ክንገብረሉ ንኽእል ኮንቴይነር ገልቢጥና
أفرج بمصنح أفتقل كيسة دحر محصابنا نملؤ سونتنا سبراي دا جبرنا بملكاي كنتك أملوينا أبسي أبني سبراي كنقبرلو نخيل كونتينر مقلباتنا نبيدنا كنركبو زي نخيل بوتا نخبات زحوز حقزانا إذا تحستو زيا أزيا طقاميتيا قربتنا لملمن بروهن كون تحقزانا أبز دما السما معنا انتخوينو تماني فرق ألمين كانت ولو نخيلينا أبز تحستو زدما لمين نقربتنا نمبراه يستقمنا نبت حي ابنك على علو كيسة نايت حي مكالها الكريم نقول عينة قربت أقداسيو إذا كلو نقبرو كندما قربتنا نتحي بزي مكالها خلين واتس انتقينا ولا حنتي عين تكامنينا مالتيو كلو تنقبرو كن كم زي قبرنا يزخون سلازي كابزي كنت نقالنا أموداتا نقربتنا زدرق معلتاوي نايقدن أخول عقن ماي كنستي كبانا ماي نقربتنا كتركسلناون عبي تقولو اللو إزدما نقربتنا طراي زي كونا نوشت أوي تعناناون أزيو أقدا سنقريو بخمسة دما أموداتا نايزا فيديو بتحنا لنا تقاميت كتكون تسفان دا قبركو أب كلون خطبتح كلون كتك أملا شير قبرو عيخم channelنا نختعبيون مورالكم تساتفوكم أي فلين ندابلكو أبكت صليب تمساسالي نعاكم يتقمي زبالكو مدب حيزة سقاب سمتكم سلام